ደሓን። ኩሉ ጽንሓልካ። ሕጂ ግን ጉዳይ ስለ ዘለኒ ክኸይድ ስለ ዝኾንኩ ቀልጢፍካ ናብ ጉዳይካ እቶ። ንያተይ እንታይ ድዩ መሲልኪ? ማለት ኣብ ውሽጠይ ዝኸብደኒ ነገር ኣሎ። ወላ እኳ ሕጂ ክነግረኪ ከም ዘለኺ ግቡእ ዘይኮነ፣ ግን እንተ ደኣ ነጊረኪ ጥራይ ከዓ ክፍውሰኒ ዝኽእል። ኢሂ ደኣ ንዓይ ጾርካ ተራግፈለይ፣ ኣነ መኽዘን ናይ ውሽጥኻ ድየ? ዘይኮነ ንያተይ፣ ንስኺ ደኣ ኩሉ እንተ ወትሩ ኣብ ሓሳበይ፣ ኣብ ሕልመይ ኩሉ ግዜ ኢኺ ትመጽኒ። ምሽ ከምዚ ንእሽተይ ህፃን ተሰራስሮ ቆልዓ ሓጎሰይ መግለጺ ይስእነሉ። ንስኺ ልክዕ ከምዚ ፈትሊ ሽምዓ ህይወተይ ኢኺ። እንታይ ንምባል እዩ ዝኹን? ኣይተረዳእክን? ማለት በቃ ኣፍቂረኪ ኣለኹ። እንታይ ኢልካ? ውይ ኣታ በጃኻ ፕራንክ እዩ በለኒ። በጃኻ ኣላገጸ እዩ ዘለኹ በለኒ። ይላገጽ ኣይኮንኩን ዘለኹ፣ ናይ ብሓቂ እምበር ዝዛረብ ኣለኹ። ትንያተይ ልበይ ኣብ ነፍሲ ወከፍ ደቂቕን ካልኢትን ንዓኺ እያ ትጽበ። በል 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 ደሓን ሰሚዐካ ኣለኹ። ካብ ብልብኻ እንድሕር ኮንካ ትዛረቦ ዘለኻ ከይትሓስቦ፣ ፍጹም ከይትሓስቦ። ምኽንያቱ ኣነ ከማኻ ዓይነት ወዲ ኣይፈቱን እየ። እሞ ኸኣስ ንዓኻ ኣነ ንፍቕሪ ሕራይ ክብለካ